ሰላም ሰላም ተኸታተልቲ ቲኳ ቻነል፣ ምሳኹም ዘለኹ ኢንጂነር ተክኤ። ኣብዚ ቲኳ ቻነል ኣብ ዩቱብ ትምህርቲ ክህብ ጀሚረ ኣለኹ። ትምህርቲ ናይ ሶፍትዌር ከመይ ጌርካ ትሰርሕ፣ ሶፍትዌር ክንብል እንከለና ዌብሳይታት ክኾኑ ይኽእል፣ ዌብሳይት ምስራሕ፣ ከምኡ እውን ናይ ኣፕሊኬሽን ናይ ሞባይል ክኾኑ ይኽእል፣ ከምኡ እውን ዴስክቶፕ ኣፕሊኬሽንስ ክኾኑ ይኽእል፣ ናይ ኮምፒውተር ማለት እዩ። ከመይ ጌርና ንሰርሕ ክምህር ክጅምር እየ። ነዚ ሶፍትዌር ክሰርሖ እንተኮይንካ መጀመርታ ፕሮግራሚንግ ላንጉጅ ክትመሃር ኣለካ ማለት። ስለዚ ፕሮግራሚንግ ላንጉጅ ምምሃር ጀሚርና ኣለና። ከምኡ እውን ቪድዮ ኤዲቲንግ እውን ጀሚረ ኣለኹ ብፕሪመር ፕሮ፣ ከምኡ እውን ኢሜጅ ኤዲቲንግ፣ ፎቶ ኤዲቲንግ ጀሚረ ኣለኹ ብፎቶሾፕ። ስለዚ ኣብዚ ናይ ሎሚ ቪድዮ ክምህረኩም ሓሲበ ዘለኹ ቪድዮ ኤዲቲንግ እዩ። እቲ ሞያ ኣብዚ ንመሃሮ፣ ኣብዚኣ ቪድዮ ክንምህሮ ንጅምሮ ዘለና ቪድዮ ኤዲቲንግ እዩ። ቪድዮ ኤዲቲንግ ብእንታይ እየ ክምህረኩም? ብፕሪመር ፕሮ እየ ክምህረኩም ማለት እዩ። ስለዚ ፕሪመር ፕሮ ምስ ፀዓናዮ መጀመርታ ኣብ ዊንዶው 10 ኣብዚኣ ኣቴና ኢና። ኣብዚኣ ስታርት ትብል ዘላ ኣብኣ ክሊክ ንገብር። ሽዑ ኣብዚ ኣለና እቲ ፕሪመር ፕሮ ኣብዚ ምስዚኦም ፕሮግራምስ ክፀንሐና እዩ ማለት እዩ። እዚ እዩ ኣዶቤ ፕሪመር ፕሮ 2020 ዝብል። ስለዚ ኣብኣ ዳብል ክሊክ ይገብር። ኣብኣ ዳብል ክሊክ ገይረ እንድሕር ከምዚ ተምፃልኩም እንድሕር ኮይና ኮምፓቲቢሊቲ ዳስ እንታይ ትብልዋ? Continue with known issue ኢልኩም ኮንቲኒ ትብልዋ ማለት። ስለዚ እዚኣ ክትክፈት ክትጅምር እያ ማለት እዩ። እዚኣ እያ ተኸፊታ ዘላ ፎቶሾፕ ኣብዚ ተኸፊታ፣ እዚ ሶሪ ፕሪመር ፕሮ ተኸፊታ ኣላ ሕጂ። ሶ ክትክፈት እንከላ፣ መጀመርታ ክትክፈት እንከላ እዚ ኣብዚ ዘሎ እዚ ሊስት ኮይኑ ዘሎ ትርእይዎ ኣለኹም። እዚ ቅድሚ 7 ደቂቕ ከፊተዮ ዝፀናሕኩ እዩ እዚ ፕሮጀክት እዚ። እዚ ቅድሚ 15 ሚኒትስ ተኸፊቱ ዝነበረ ፕሮጀክት እዩ። ሶ እዚ ኣቐዲመ ከፊተዮ ዝነበርኩ፣ ሪሰንትሊ ከፊተዮ ዝነበርኩ ፕሮጀክትታት እዩ ኣብዚ መፂእኒ ዘሎ። እዚ እውን ቅድሚ 6 ወርሒ ከፊተዮ ዝነበርኩ ኣብዚ ይመፀካ እቲ ንስኻ ትሰርሖ ፕሮጀክት። ንስኹም ግን መጀመርታ ክትከፍትዋ እንከለኹም እዚ ኣይመፀኩም እዩ ማለት እዩ። ሶ እዚአን ክልተ ኦፕሽን እየን ዝመፃ። እቲኣ ቀዳማይቲ ኒው ፕሮጀክት ዝብል ኣለኒ፣ ሓድሽ ፕሮጀክት ምስራሕ ማለት እዩ። ብኣየ ክጅምረልኩም። እዚኣ ካልኣይቲ ከዓ ኦፕን ፕሮጀክት፣ ኦልሬዲ ኤዲት ትገብሮ ዝነበርካ ንክትቅፅሎ ደሊኻ ዘለካ ፕሮጀክት ንዑ ንምኽፋት እያ ተዳልያ ዘላ ማለት እዩ። ኣብዚ እውን ኣለና፣ ድሓር ክንሪኦ ኢና ድሓን። ስለዚ መጀመርታ በዚኣ ኒው ከርእየኩም፣ ኒው ንኣቱ። ስለዚ ኣብዚኣ ሽም ናይቲኣ ኤዲት ክንገብራ ደሊናዮ ዘለና ቪድዮ፣ ንኣብነት ቪድዮ ክሊፕ እንተኮይና ሽም ናይቲኣ፣ ኣርእስቲ ናይቲኣ ደርፊ ናይቲኣ ቪድዮ ክሊፕ ኣርእስቲ ኣብዚኣ ንፅሕፎ ማለት እዩ። ኣብዚኣ ንፅሕፎ። እንድሕር ንሕና ኤዲት ንገብሮ ዘለና ፊልም እንተኮይኑ ፊልም ናይቲኣ ኣርእስቲ ኣብዚ ንፅሕፎ። ናይ መርዓ እንተኮይኑ እውን ሽም ናይቲ መርዓዊ ድዩ ናይቲ መርዓት ድዩ ክትገብሩ ትኽእሉ ማለት እዩ። ንክፍለየኩም ካብ ካልእ ፕሮጀክትታት ንክፍለየኩም ኢለ እየ ከምኡ ዝብለኩም ዘለኹ። ስለዚ እቲ ኣርእስቲ ኣነ ሕጂ ኣብዚኣ ክፅሕፋ ክጅምር እየ። ቪድዮ ኤዲቲንግ፣ ቪድዮ ኤዲት፣ ቪድዮ ኤዲት እያ ክብላ። ስለዚ ኣርእስቲ ናታ ቪድዮ ኤዲት ተባሂላ ክትክፈት እያ። ሶ እቲ ኣብዚ ከዓ እንታይ ኣለኒ? ኣበይ እያ ሴፍ ክትኸውን? ንኣብነት እዚኣ ናታይ ኣበይ ሴፍ ትኸውን ኣላ? ኣብ ዶኩመንትስ፣ ኣብ ኣዶቤ፣ ኣብ ፕሪመር ፕሮ ዝብል፣ ኣብ ቨርጅን 14 ዝብል ፎልደር ኣብ ውሽጢ ክንረኸባ ኢና ማለት እዩ፣ ነዚኣ ፕሮጀክት ማለት። ስለዚ እዚ ፓዝ ናታ እዩ። ኣብ ኮምፒውተርካ ኣበይ ስቶር ትኸውን ኣላ? ኣበይ ማለት እዩ? ኣብዚኣ ኤክስፕሎረር እንተኸይድና ኣብዚኣ ማለት እዩ። ኣብዚኣ ዶኩመንትስ ማለት እዩ። ዶኩመንትስ ኣብዚኣ ተኣትዉ፣ ትርእይዎ ኣለኹም። እዚ ዩዘርስ ኣሎ። ብነዊሕ መንገዲ ክትኸዱ ትኽእሉ። ዩዘርስ ዝብለና ዘሎ ኣበይ እዩ? ኣብዚ ከይድና C ኣላትና መጀመርታ። ኣብ ድሕሪኡ እዚኣ C ኣበይ ኢና ንረኽባ? ኣብዚኣ ኮምፒውተር ኣቲና ንኣብነት እዚኣ እያ ማለት እዩ። እዚኣ ናተይ C እዚኣ እያ። ትርእይዋ ኣለኹም እዚ C እዚኣ እያ። ስለዚ ኣብዚኣ C ኣትየ ድሕሪኡ ኣበይ ይኣቱ? ዩዘርስ፣ ዩዘርስ እዚ እዩ። ኣብ ዩዘርስ ዩዘር ዝበሃል ኣለኒ፣ ሽም ናይቲ ዩዘር ማለት እዩ። ድሕሪኡ ኣብ ዶኩመንትስ ትብል ኣላትኒ እዚኣ፣ ዶኩመንትስ ከዓ ይኣቱ ማለት እዩ። ዶኩመንትስ እዚኣ ማለት እዩ። ኣብዚኣ ዶኩመንትስ ኣትየ ኣብኣ ዳብል ክሊክ ይገብር፣ ንዓ ይኸፍታ። ድሕሪኡ ኣዶበ ትብል ኣላ፣ እዚኣ ትሪእዋ ኣለኹም፣ ኣዶበ። ኣብኣ ኣብ ኣዶበ፣ ድሕሪኡ ፕሪመር ፕሮ ዝብል ኣሎ፣ ኣብዚኣ ፕሪመር ፕሮ ማለት እዩ። ድሕሪኡ እዚኣ እያ፣ ኣብ ውሽጢ እዚኣ ፎልደር እያ ክፀንሓኒ። እዚአን እየን እተን ፕሮጀክትታት ትሪእወን ኣሎ። ምስ እዚአን እያ ሴፍ ክትኸውን ማለት እዩ። ብሕፅር ዝበለ ኣገባብ እውን ኣብ ዶኮመንትስ ኣብዚ ክትረኽብዎ ትኽእሉ። ኣብዚኣ ዶኮመንትስ ክሊክ እንተገይርኩም ዳይሬክትሊ ኣበይ ኣብ ኣዶበ ተብፅሓኒ ኣላ። ኣብ ኣዶበ፣ ካብ ኣዶበ ከዓ ናብ ፕሪመር ፕሮ፣ ካብ ፕሪመር ፕሮ ኣብዚኣ 14 ትብል ዘላ፣ ሽዑ ኣብዚአን ምስ እዚአን ሴፍ ኮይና ክፀንሐኒ እያ ብሽም ናታ ማለት። ሕጂ ቪድዮ ኤዲት ምሽ ኢለ ኣለኹ፣ ብሽማ ኣብዚ ቪድዮ ኤዲት ዝብል ክትመፀኒ እዩ ማለት። እዚ ኣቐዲመ ቪድዮ ኤዲቲንግ ዝብል፣ ፎቶሾፕ ዝብል፣ ሞቲቬሽናል ዝብል፣ ሎጎ ዝብል፣ እዚ ኩሉ ቅድሚ ሕጂ ዝሰራሕክዎ ፕሮጀክትታት እዩ ማለት እዩ። ስለዚ ምስአን እያ ሴፍ ክትኸውን ማለት እዩ። እዚ ኣበይ ሴፍ ከም ትኸውን እየ ዘርእየኩም ፀኒሐ። ሶ እዚኣ ክትቀይርዋ እንተደሊኹም ከዓ ብራውዝ ኢልኩም ንኣብነት ኣብ ዴስክቶፕ ክትገብርዎ እንተደሊኹም ኣብዚኣ ነዚኣ ዴስክቶፕ ትመርፁ ማለት እዩ። ፎልደር ክትሰርሕሉ እንተደሊኹም ከዓ ፎልደር ኣብዚ ኒው ኢልኩም ትሰርሑ። ኣብዚኣ ከዓ ሽም ናይታ ፎልደር ትህብዋ፣ ቪድዮ ኤዲት፣ ቪድዮ ኤዲት። ሶ ኢንተር ክብላ እየ። ኦኬ፣ ኣብዚኣ ቪድዮ ኤዲት ይኣቱ። ኣብኣ ሰሌክት ፎልደር እንተ ኢለ ሕጂ ኣብኡ ስቶር ክኸውን እዩ ማለት እዩ። ስለዚ ኣነ ግን ክቕይራ ኣይደለኹን ኣለኹ። ካንስል ክብላ እየ። እዚኣ ሰሌክት ምግባር እዩ። ኣብኣ ስቶር ክኾነልኩም ፎልደር፣ ኣብኣ ሴፍ ክኾነልኩም ማለት እዩ። ሶ ካልእ ዋላ ሓንቲ ኣይቀየርነ። ኦኬ ምባል እያ ኣብዚኣ። ጃስት ኣብዚኣ ክሊክ ብምግባር ኦኬ ይብል። ሶ እቲኣ ፕሮጀክት ክትኽፈት እያ ማለት እዩ። ክሳብ ትኽፈተና ኣብዚ ቻናልና፣ ኣብ ቲኳ ቻናል እንታይ ዓይነት ትምህርቲ ኢና ጀሚርና ዘለና? ብሰለስተ ዓይነት ሞያ ኢና ጀሚርና ዘለና። ሓደ ኢሜጅ ኤዲቲንግ ኣብ ፎቶሾፕ ሰሪሐ ኣለኹ ቪድዮ ክትሪእዋ ትኽእሉ ኢኹም። ናይ ፎቶሾፕ መእተዊ ብዛዕባ ኢንተርፌስ ጀሚረ ኣለኹ ብትግርኛ። ካልኣይ ቪድዮ ኤዲቲንግ ኣብዚኣ ቪድዮ ዘርእየኩም ዘለኹ ማለት እዩ። ሳልሳይ ከዓ ኣፕሊኬሽንስ ምስራሕ፣ ኣፕሊኬሽን ናይ ሞባይል ክኸውን ይኽእል፣ ኣፕሊኬሽን ናይ ዴስክቶፕ ክኸውን ይኽእል፣ ናይ ኮምፒውተር ማለት እዩ። ካልእ እውን ዌብሳይታት እውን ክኸውን ይኽእል። ንዑ እውን ከመይ ጌርካ ክሰርሕ ብፕሮግራሚንግ ላንጉጅ ምምሃር ጀሚርና ኣለና ማለት እዩ። ስለዚ ኣብዚኣ ናይ ቪድዮ ክምለስ፣ እቲኣ ፕሪመር ፕሮ ተኸፊታ ኣላ። እዚ ኢንተርፌስ ናይ ፕሪመር ፕሮ እዩ። መጀመርታ ክትክፈት እንከላ ከምዚ ኢላ እያ ትመፅእ። ኣነ ክጅምር እንድሕር ኮይነ በዚኣ ፕሮጀክት እያ ክጅምር። እዚኣ ፕሮጀክት ፓነል ትበሃል። ፕሮጀክት ፓነል ሽማ እውን ኣብዚ ኣለኒ ፕሮጀክት ዝብል። እዚኣ ከዓ ታይምላይን ትበሃል ሽማ ኣብዚ ኣለኒ። እዚኣ ፕሮግራም ትበሃል ሽማ ኣብዚ ኣለኒ። እዚኣ እውን ሶርስ ትበሃል ሽማ ኣብዚ ኣለኒ ማለት እዩ። ቀፂለ በዚ እውን ኣለኒ፣ ክንመፆ ኢና። እዚ ብኢፌክትስ ክንሪኦ ኢና በብሓደ፣ ንሱ እውን ኣሎ ማለት እዩ። ስለዚ ኣብዚ እውን እንታይ ኣለኒ? በዓል ቱልባር ኣለኒ ማለት እዩ። ስለዚ እዚ እዩ ዝመስል እቲ ኢንተርፌስ ናቱ። መጀመርታ ክንጅምር እንከለና ቪድዮ ኤዲት ምግባር በዚ ኢምፖርት ኢና ንገብር። ኢምፖርት ምግባር ብዙሕ መንገድታት ኣሎ። ብዙሕ። ሓደ በዚ ከይድኩም ብፋይል ኢምፖርት ክትብሉ ትኽእሉ። ተረዲኹምኒ? ኢምፖርት ክትብሉ ትኽእሉ። ካልኣይ ኣብዚ ብዳብል ክሊክ ምግባር ኢምፖርት ክትገብሩ ትኽእሉ። ሳልሳይ ጃስት ድራግ ኤንድ ድሮፕ ጌርኩም ኣብዚ እንድሕር ፈኒኹሞ ከዓ ነቲ ቪድዮ ተሸኪምኩም መፂኹም ኣብዚ እንተፈኒኹሞ ከዓ ይኽፈት። ኣነ ግን ሕጂ በየነይቲ ክርእየኩም ከመይ ጌርካ ኣብዚ ብዳብል ክሊክ ኣብዚኣ ኢምፖርት ዝብል ዘሎ ኣብ ናይ ፕሮጀክት ፓነል ኣብኡ ዳብል ክሊክ እንተገይርና ናብዚኣ ትወስደኒ ማለት እዩ። እቲ ቪድዮ ኤዲት ክገብር ደልየ ዘለኹ ኣብኡ ትወስደኒ ማለት እዩ። ስለዚ ኣነ በብሓደ ኤዲት ከርእየኩም ደልየ ዘለኹ፣ በብሓደ ከመይ ጌርና ንኸፍት ከርእየኩም ደልየ ኣለኹ። ስለዚ መጀመርታ ኣበይ ንኸይድ? እቲኣ ኣበይ ዘሎ ቪድዮ ኢኻ ንስኻ ኤዲት ክትገብሮ ደሊኻ ዘለኻ ኣብኡ ትኸይድ ማለት እዩ። ተረዲኹምኒ? ሶ ኣነ ሕጂ ቪድዮ ናተይ ኣበይ እዩ ዘሎ? ኣብዚ ሙዚክ እዩ ዘሎ። ሙዚክ ክሊክ ይገብር፣ ሽዑ ሞቲቬሽናል ቪዲዮስ ኣብዚ ኣትየ ክርእዮ ክእል እየ ማለት እዩ። ስለዚ ኣብዚ ኣትየ ዓይነት ይመርፅ፣ ደልዮ ዘለኹ ቪድዮ ይመርፅ ማለት እዩ፣ ካብዚአን ማለት እዩ። ተረዲኹምኒ? ሶ እዚ ሓደ መንገዲ እዩ። ካልእ ከዓ እንድሕር ኤዲት እንድሕር ደልዮ ካልእ ኣብ ዴስክቶፕ እንተለኒ ከዓ ኣብ ዴስክቶፕ ይኸይድ፣ ኣብ ዶኮመንትስ እንተሎ ኣብ ዶኮመንትስ ይኸይድ፣ ኣብቲ ቪድዮ ናትካ ዘሎ ማለት እዩ። ኣብዚ ዶኮመንትስ ኣለና ሕጂ ገለ ገለ ቪድዮ ክርኢ እየ። ሶ ብየን ክጅምር እየ። ኦኬ፣ ቪዲዮስ ፎር ቺቺን ዝብል ኣለና ኣብዚ፣ ኣብኡ ክኣቱ እየ ማለት እዩ። ስለዚ በዚኦም ቪድዮታት ከርእየኩም እየ። ሕጂ ጃስት እዚ ኦልሬዲ ኤዲት ኮይኑ ዘሎ ቪድዮታት እንድዩ። ንስኹም ጃስት ከመይ ጌርኩም ኤዲት ከም ትገብሩ፣ ከመይ ጌርኩም ከም ትቐርፁ፣ ከመይ ጌርኩም ታሽሙ ከም ትገብሩ ጥራሕ ኢኹም ክትርእዩ ዘለኩም እምበር እዚ ኦልሬዲ ኤዲት ኮይኑ ዘሎ እዩ። ስለዚ ንምምሃር ጥራሕ እየ ስቕ ኢለ ክጥቀመሉ ማለት እዩ። ስለዚ ነዚኣ ናይ ኪሰር ደርፊ ክመርፅ እየ፣ ሽዑ ኦፕን ይብላ ማለት እዩ ኣብዚ። ስለዚ እቲኣ ናይ ኪሰር ደርፊ ኣብዚ መፅያ ኣላ፣ ትርእይዋ ኣለኹም ኣብዚ መፅያ ኣላ። ሶ እዚኣ እንድሕር ካብዚኣ ቆራሪፀ ክወስድ እንተደልየ ነዚኣ መጀመርታ ኣበይ ይኸፍታ? ኣብዚ ይኸፍታ ማለት እዩ። ኣብዚ ሶርስ ፓነል ይኸፍታ ማለት እዩ። ስለዚ ኣብኡ ክኸፍታ እንድሕር ኮይነ ኣብዚኣ ቪድዮ ዳብል ክሊክ ይገብር ማለት እዩ። ኣብዚኣ ቪድዮ ዳብል ክሊክ ምግባር ኣብዚ ትመፀኒ ማለት እዩ። ስለዚ ኣብዚ ሶርስ ትኽፈት ኣላ። ካብዚ ኣበይ ነምፃ? ኣብዚ ቸክ ክንገብር እንታይ ኣብዚ ፕለይ ክንገብራ ንኽእል ማለት እዩ። ስለዚ ነዚኣ ኣብቲ ደልየ ዘለኹ ኣበይ ክቆርፅ ደልየ ዘለኹ ኣነ ሕጂ ቸክ ይገብር ማለት እዩ። ስለዚ እዚ መእተዊ ናይ ቻነል ምስ ሓለፈ ጠጠው ኣቢለዮ ዘለኹ። ካብኡ ክወስድ ነቲ መእተዊ ናይ ቻነል ክወስድ ኣይደለኹን። ስለዚ ድሕሪኡ ዘሎ ክወስድ ተደልየ እቲኣ ማርከር ናተይ ኣበይ ጠጠው ኢላ ኣላ? ኣብዚኣ ጠጠው ኢላ ኣላ፣ ትርእይዋ ኣለኹም። ስለዚ ነዚኣ እንድሕር ክመርፅ እንተደልየ ኣብዚኣ ኣላት፣ ነዚኣ ንሪኣ ኣለና ማርክ ኢን ወይ ከዓ ኣብ ኪቦርድ ከዓ I ንጥወቕ ማለት እዩ። ስለዚ ካብዚኣ ጀሚራ እታ ቪድዮ ካብዚኣ ጀሚራ ሰሌክት ትኾን ኣላ ማለት እዩ። ሶ እዚኣ ክሊክ እንተገይረያ ትርእይዋ ኣለኹም፣ ካብዚኣ ጀሚራ ንድሕሪ ዘሎ ብምልኡ ሰሌክት ኮይኑ ኣሎ ማለት እዩ። ስለዚ ፕለይ ክትገብር ክገድፋ እየ። ሽዑ ከዓ ኣበይ ክሳብ ኣበይ ከም ዝወስድ ከዓ ክሕብራ እየ ማለት እዩ። ብእንታይ እየ ዝሕብራ? በዚኣ ማርክ ኣውት ወይ ከዓ ኣብ ኪቦርድ ከዓ O ብምጥዋቕ ማለት እዩ፣ ሾርትካት ናትና ማለት እዩ። ሶ ፕለይ ክትገብር ክጅምራ እየ፣ ክገድፋ እየ። መታን ነዊሕ ከይትወስደና ክፅበ ስለ ዘይደለኹ ኣብዚኣ ጠጠው ከብላ እየ። ክሳብ ኣብዚኣ ከእትዋ እንተደልየ ሕጂ እዚኣ ማርክ ኣውት ይጥውቕ ማለት እዩ። ወይ ከዓ እንታይ ኣብ ኪቦርድ ከዓ እንታይ ይጥውቕ? O ይጥውቕ ማለት እዩ። ስለዚ እዚ ብምሉኡ ዝነበረ ኣበይ ተደሪቱ? ኣብዚኣ ጠጠው ኢልና ማለት እዩ። ስለዚ ካብዚኣ እቲኣ ቻነል መእተዊ ናይ ቻነል ውድእ ምስ ኣበለት ክሳብ ኣብዚኣ እዚኦም ክልቲኦም ኣብዚ ጠጠው ኢሎም ዘለዉ ክሳብ ኣብኣ ቆሪፀ ክወስዳ ደልየ ኣለኹ ማለት እዩ። ዘን ሽዑ እንታይ ምባል እዩ ዝተርፈኒ? ኣብዚአን ኣለወኒ፣ ኢንሰርት ኣለኒ፣ ኣብዚ ከዓ ኦቨርራይት ኣለኒ። ሕጂ ኣነ ክልቲኡ ፍልልዩ ከረዳኣኩም እየ ኣብ ዝመፅእ ዘሎ ቪድዮታት። ግን እንታይ ክጥቀም ሕጂ? ኢንሰርት። ኢንሰርት ምስ በልክዋ እዚ ሰሌክት ገይረዮ ዘለኹ ኣብዚ ካበይ ናበይ እዩ? ትሪእዎ ኣለኹም? ካብዚኣ ማለት እዩ። ካብዚኣ ክሳብ ኣበይ? ክሳብ ኣብዚኣ ማለት እዩ። እዚአን ኣበይ ክኣትዋ እየን ተቆሪፀ? ኣብዚኣ ታይም ላይን ክትኣቱ እያ ማለት እዩ። ስለዚ እዚኣ ሰሌክት ገይረያ ዘለኹ ካብዚኣ ማርክ ኢን ክሳብ ኣብዚኣ ማርክ ኣውት እንድሕር ኣብዚኣ ክትመፀኒ እንተ ኮይና እንታይ ክንገብር ኣለና? መጀመርታ ሲኮንስ ዝበሃል ኣሎ። እዚ ኖ ሲኮንስ ዝብለኒ ኣሎ፣ ትርእይዎ ኣለኹም። እዚ ሲኮንስ ስለ ዘየለ ዳይሬክትሊ ክኣትወና ይኽእል እዩ። በዚ ኣብዚ ክሊክ ብምግባር ዳይሬክትሊ ወይ በዚ ኢንሰርት ኢና ነእትዎ ወይ በዚኣ። ስለዚ መጀመርታ እንታይ ምስራሕ የድልየኒ ማለት እዩ? ኣብዚ ሲኮንስ ምስራሕ የድልየኒ ማለት እዩ። ሲኮንስ ክሰርሕ እንድሕር ኮይነ ነዚኣ ከዕብያ ክፍትን እየ። ነዚኣ ከዕብያ እንድሕር ኮይኑ እንድሕር ኣብ ኪቦርድ እንድሕር ሪኢኹም ስኪፕ ዝብል ምሽ ኣሎ። ስኪፕ ትብል ኪ ኣላትና ኣብቲኣ ኣንጎሎ ናይ ሌፍት ሳይድ ናይቲኣ ኣብቲኣ ፀጋማይ ወገን ናይ ኪቦርድ ትሕቲኣ ዘላ ናይ ቲል እንታይ ሽሙላ ንዓ ይጥውቕ። እዚ ይዓቢ ማለት እዩ። ይዓቢ። ሕጂ እንታይ ንምግባር እዩ? ነዚኣ ከርእየኩም ማለት እዩ። ዓይነቲ ዓብያ ዘላ እዚኣ ዓባይ ኮይና ፀኒሓ እዚኣ ፕሮጀክት ፓነል። ስለዚ ከዕብያ እንድሕር ኮይነ ኣብዚ ኪቦርድ እንታይ ኣላትኒ? ትሕቲ ስኪፕ ዘላ ኣብ ኪቦርድ ወይ ከዓ እዚኣ ቲል ንብላ ዘለና ንዓይ ጥውቕ ማለት እዩ። እዚኣ ተዓቢ ማለት። ኣብዚ እንታይ ክገብር እየ? ሲኮንስ ክሰርሕ። ሲኮንስ ክሰርሕ እንተኮይነ ኣብዚኣ ይመፅእ። እዚኣ ኒው ኣይተም ትብል ዘላ እዚኣ ትሪእዋ ኣለኹም። እዚኣ ፊልዮ ብሓደ ኣንጎሎ ቀዳድ ትመስል ዘላ እዚኣ ኣብኣ ራይት ክሊክ፣ ኣብኣ ክሊክ ይገብር ማለት እዩ። ኣብኣ ክሊክ ምስ ገበርኩ ሲኮንስ እዚኣ እያ። ሲኮንስ ይሰርሕ ማለት እዩ። ስለዚ ሲኮንስ ምስ ሰራሕኩ ኣብዚ ሽም ናይታ ሲኮንስ ይህባ። ናይ ኪሰሪ እንድያ እታ ደርፊ፣ ንኣብነት ኪሰሪ ኢለ ይህባ ማለት እዩ። ኪሰሪ ኢለ ሽም ይህባ። ሽዑ ኣብዚ ኦኬ ይብል ማለት እዩ። ሶ እቲኣ ሲኮንስ ክስራሕ ክጅምር እያ። ኦኬ፣ እዚኣ እያ ሕጂ እቲኣ ሲኮንስ ተሰሪሓ። እዚኣ ኣብዚ ለውጢ ትሪእዋ ኣለኹም። ጀሚራ ኣላ እቲኣ ሲኮንስ ናተይ ኣብዚ ኪሰሪ ዝብል ሽም ሒዛ ማለት እዩ። ስለዚ ኣብ 00 እያ ዘላ፣ እዚኣ 00 ኣላ። ኣብዚ ክንምምላእ። ስለዚ ሕጂ እንታይ ክንገብር ንኽእል? ካብዚኣ ወሲድና ናብዚኣ ክነእቱ ንኽእል ማለት እዩ። ስለዚ እዚኣ ኣንተወይ ሰሌክት ዝገበርክዋ እዚኣ ካብዚኣ ናብዚኣ ኣብዚ ሲኮንስ ከእትዋ እያ። ኣብዚ ኪሰሪ ዝብል ዘሎ ሲኮንስ ከእትዋ እያ። ስለዚ ኣበይ ይጥውቕ? ኣብዚኣ ኢንሰርት ዝብል ይጥውቕ። ኣብዚኣ መፅያ ትሪእዋ ኣለኹም። ቪድዮ ጥራሕ መፅያትኒ ኣላ ሕጂ። ሕጂ ኣውዲዮ የለን፣ ትሪእዋ ኣለኹም። ኣውዲዮ የለን። እዚ ቪድዮ ጥራሕ፣ ቪድዮ እውን ዙም ኮይኑ ኣሎ። ስለዚ ነዚ እንታይ ክገብሮ? ኣብዚኣ ክሊክ ገይረ፣ ሰሌክት ገይረ፣ ራይት ክሊክ ምስ ገበርኩ ሴት ቱ ፍሬም ሳይዝ እብላ ማለት እዩ። ኣብዚኣ ከይደ ነዚኣ ላዕሊ ከውፅኣ እየ፣ ሴት ቱ ፍሬም ሳይዝ እብላ። ስለዚ እዚ ኖርማል ኮይኑ ይመፀኒ ማለት እዩ። ዙም ኮይኑ ፀኒሓ እንተወይ። እቲ ምክንያት እንታይ እዩ? እዚ ኣውዲዮ ጥራሕ ምምፅኡ፣ እዚኣ ቪድዮ ጥራሕ ሰሌክት ኮይና ኣላ። ስለዚ እዚ ኣውዲዮ ሰሌክት ኮይና ስለ ዘይፀንሐት እዩ ማለት እዩ። ሶ ኣንዱ ኢለ ኮንትሮል Z ገይረ፣ ኮንትሮል Z ገይረ፣ እዚአን ክልቲአን ሰሌክት ክኾና ኣለዋ። እዚ ኣውዲዮ 1 ናይ ሶርስ፣ ካብ ሶርስ ዝመፅእ እዩ። እዚ ከዓ ቪድዮ ካብ ሶርስ ዝወፅእ እዩ። እዚ ቪድዮ 1 ማለት እዩ ኣብዚ ዘሎ ማለት እዩ። ስለዚ እዚአን ክልቲአን ሰሌክት ኮይነን ከም ዘለዋ ከነረጋግፅ ክንክእል ኣለና፣ መጀመርታ ኢንሰርት ከይበልና ማለት እዩ። ስለዚ ኢንሰርት እንተኢለያ ሕጂ ይበሉ፣ ሕጂ ክልቲአን መፅአን ማለት እዩ። እዚኣ ኣውዲዮ እያ ታሕተወይቲ፣ እዚኣ ላዕለወይቲ ከ እንታይ? እቲ ቪድዮ እዩ ማለት እዩ። ስለዚ ክንዲኣ ክንፍትን ኢና ማለት እዩ። ዙም ኮይኑ ኣሎ። እዚ ዙም እንድሕር ክኣልዮ እንተደልየ ኣብዚኣ ሰሌክት ይገብራ መጀመርታ። እዚኣ እንታይ ሽማ፣ እዚኣ ቪድዮ ኣብዚኣ እቲኣ ዘለኹ ሰሌክት ይገብራ፣ ክሊክ ብምግባር ድሕሪኡ ራይት ክሊክ ገይረ፣ ራይት ክሊክ ገይረ እንታይ ይገብር? ኣብዚ ሴት ቱ ፍሬም ሳይዝ ዝብላ፣ እቲ ዙም ክእለየለይ ምእንቲ ማለት እዩ። ስለዚ ሕጂ ኖርማል ክንሪኦ ንኽእል ማለት እዩ። ሕጂ ርኢኹም ኣለኹም ካበይ ጀሚራ፣ ኣንተወይ ካበይ ቆሪፅናዮ ነይና? ካብቲኣ እቲኣ መእተዊ ናይቲኣ ቻነል ምስ ወደአት ቆሪፅናዮ ነይና። ካብኡ ትጅምር ኣላ። ኣበይ ክትውዳእ ኣላ? ኣበይ ትውዳእ ኣላ? ኣብዚኣ ከዓ እቲአን ኪሰርን እቲኣ ጓልን ኣብ ዝረኣየሉ ኣብዚኣ ከዓ ወዲኣ ኣላ ማለት እዩ። ስለዚ ከምዚ ጌርና ቆሪፅና ክነእቱ ንኽእል ማለት እዩ። ንሎሚ እዚኣ ምስ ኢንተርፌስ ምልላይን ከመይ ጌርካ ሓድሽ ቪድዮ ኣብዚ ፕሪመር ፕሮ ኣቲኻ ቆሪፅካ ተእቱ እውን ርኢና ኣለና። ኣብ ኔክስት እውን ክንቅፅል ኢና። ብዛዕባ ቱልስ ክንርኢ ኢና። እዚ ቆሪፅካ ምእታው እውን ከም ብሓድሽ እውን ደጋጊምና ክንሪኦ ኢና ማለት እዩ። ስለዚ ኣብ ቻነልና ምእንቲ ተኸታተልቲ ናይዚ ትምህርቲ ክትኮኑ ሼር፣ ሳብስክራይብ፣ ላይክ ብምግባር ኣተባብዑና። ንሕና እውን ንዓኹም ዝምሕር እዩ ዝብል ትምህርቲ ሒዝና ክንመፀኩም ኢና። ስለዚ የቐንየለይ ንምክትታልኩም ኣዝየ ዘመስግን። ሰናይ ግዜ ይግበረልኩም። ቴንክ ዩ።